ይምልከተካ ብራዘር። ጠፊእኒ በቃ ብራዘር ጠፊእኒ። እሺ ተኸለከ ጠፊእኒ። ጠፊእኒ ደጊም ተቐረጹ ዝከኣል ነገር ኩሉ ክገብር። ኣንታ ብዓርከይ ቀሞ ደጊምካ ከም ምቕራጽ ካሊእ መማረጺ የብልና። ኣንታ ደጊሙ ክቕረጽ ከኣ ኣይኽእልን ትፈልጥ ኢኻ። እቲ ዓይነት መስዋእትነት ተኸፊልዎ ትፈልጥ ኢኻ እዚ። ሰላም ሰላም ናይ ቦይካ ዩቱብ ቻናል ተኸታተልቲ፣ ከመይ ኣለኹም? ኣነ ብወገነይ ሓሪፍ ኣለኹ። ያው ብጣዕሚ ንብዙሕ መዓልታት ጠፊኤ ነይረ፣ ንእሽተይ ስራሕ ገለ ቢዚ ኮይነ። ሕዚ ግን ያው ብሓሪፍ ፕራንክ መፂናኩም ኣለና። ናይ ሎማዓንቲ ፕራንክ ክንገብሮ ሰመኒ ኣቤል፣ ኣቤል ብርሃነ ብሌነ ማለት እዩ። ከም ኣጋጣሚ ምስ ዝኾነ ኢንተርቴይንመንት ንኽወዓዓል ሽረ ንዓይ ልኢኹኒ ነይሩና። ሕዚ እንታይ ይኽእሎ? እዛ ክሊፕ ሲ ጠፊኣ ይኽእሎ። እዛ ክሊፕ ጠፊኣ ክእሎ እየ። ምስዚ ኤዲተር ከዓ ዓንተው ተደዋዊልና ነይርና ኢና። ኩሉ ፋይል ፎርማት ገይረ እየ፣ ገለ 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 ኢልካ ንገሮ ኢለዮ፣ ደዊሉ ነጊርዎ እዩ። እና ሕዚ እዛ ክሊፕ እዚኣ ጠፊኣ ኢና ክንብሎ። እስከ ንመበል ሳልሳይ ግዜ እያ ፎርማት ትኾን ዘላ። ማለት ዝኾነ ግዜ ፎርማት ኮይንዎ ተቋሪጡ። ሕዚ ብዝሓለፈ ዕለት 9 ሓቀይ ነረ፣ ዕለት 9 እያ ተመሪቐና እዛ ሙዚቃ እዚኣ። እዛ ሙዚቃ እዚኣ ጠፊኣ ኢና ክንብሎ፣ እንታይ እዩ ክብል፣ ከመይ ዓይነት ሪኣክት ክጥቀም ይኸውን? ከይውዓና ሓልወኒ። ከምቲ ናይ ቀዳማይ ደፊን ደፊን ከይገድፈኒ። ብዝተረፈ ሬዲ ዳ? ሬዲ። ኣንበሳ፣ ምጻእ በቃ። በቃ። እሺ፣ ካሜራ፣ ኣክሽን፣ ጀምር። ሬዲ፣ ሬዲ፣ ወዲ ነው፣ አይመጽእ ኣሎ። ቦይካ፣ ቦይካ። ኣያ። ደሕና ዲኻ? ብራዘር። እሞ ኸ? ኣሜን። ኣሜን፣ ኢኻ። ዓርኪ። ዘንጊዐ ዶ? ሰላምቱ። ኣይ፣ ኖርማል እዩ። ሃሎ፣ ሃሎ፣ ንእሽተን ስራሕ እኮ እያ ነይራ። እሞ ኸ ዝዓርኪ? ኣለና ዝዓርኪ፣ ሰላም ድዩ? ደሕና ዲኻ? ሓሪፍ ዶ ይኸድ ኣሎ? ከመይ እኒአ? ኣይ፣ ቆንጆ እዩ። ተወዲ ከይደ ማሽረ። ሽረ። ኢንተርቴይንመንት እዎ። ረኺበዮ ግዛዕስ ኣዋጊዕና ገለ። ስራሕ እውን ርእይዎ ግዛዕ ፈትይዎ ገለ። ቆንጆ እዩ ነይሩ ኣብ ዓርከይ፣ ግን ቅርታ ደኣ እምበር ኣብ መንጎ ዝኾነ ችግር ኣጋጢሙ። ኣብ ዓርከይ መሃሚ ኢልና ክዛረብካ እኮ እዩ፣ ቃ ደቢርና ኢኻ። እንታይ እዩ? እንታይ እዩ ተፈጢሩ? ኣታ መሃሚ ጌርና ክንዛረብካ እኮ እዩ፣ ቃ ረገጽካ ክርኢ ንዓርሰ ቃ ብጣዕሚ ሰኪፈ ቃ እኒኹ። እንታይ ዘስክፍ ነገር እኒኤካ? እንታይ ድዩ ተፈጢሩ? ኣብ ዓርከይ ቃ እንድዒ። ወይ ከዓ ኣይተጨንቐኒ፣ እንታይ እዩ ተፈጢሩ? ብጣዕሚ ይቅርታ ቃ ማለትስ ክዛረብካ እንዲ ግዛዕ ኣይፈልጥን፣ ግን ከዓ ግዳጅ ኮይንና ቃ ክዛረብካ። ባዕ፣ ኧረ ከመይ እየ? እሺ፣ እንታይ እዩ ተፈጢሩ? እሺ፣ ንገረኒ፣ እሺ። ኣብ ዓርከይ። ባዕ፣ ኣብ መኪና ድየ፣ ዋላ ኣብ ታክሲ ድዩ፣ ኣብ ሽረ ድዩ፣ ኣብ ኣኽሱም ድዩ እንድዒ። እሺ። ዝሃብካኒ ፍለሽ ስኢነ። ኣብ ዓርከይ። ብጣዕሚ ይቅርታ፣ ማ። ኧረ ብማርያም፣ ካብ ዘይቕለድ ነገር ኣይትቐልድ፣ ዘቃ ህይወት ማለት እዩ፣ ብራዘር። ኖ፣ ኖ፣ ኣብ ዓርከይ ኣነ ቀልዲ ተዝኸውን። እንታይ ዓይነት መስዋእቲ ተኸፊልዎ ትፈልጥ ኢኻ እኮ። ኣንታ እሱ ዳ ተረዲኡኒ እኮ እዩ እሞ። ዋ። ኣብ ዓርከይ ስምዓኒ እንዶ፣ ኩሉ ነገር ተረዲኡኒ እዩ። በቃ እንድዒ፣ በቃ ጨኒቑና፣ በቃ ብዙሕ ደልዮ። ኮፒ ግበር ከይድኻ። ከመይ ገይሮም ኣና ኮፒ ክገብሮ? ምስቲ ኤዲተር ታለ ክንጥይቖ። ኧረ ቦይካ፣ በቃ ሽለልትነትካ የውድቐካ ኣሎ። ሓንቲ ነገር፣ ሓንቲ ነገር እኮ ይስርሐለይ ኢለካ። እዚኣ፣ እዛ ንእሽተን ነገር ምስራሕ ኣይካ፣ ብራዘር። ኣንታ ኣብ ዓርከይ እንታይ ኾንካ? ተገዲሰ ከይደ እኮ ዋግዒ እየ ዝስራሕ ሰሪሐ እየ። ከም ኣጋጣሚ እቲ ፍለሽ ጠፊኡኒ። ብራዘር፣ ክትጥንቀቕ ነይርካ እሞ። ኣንታ እሞ ኖርማል እየ፣ ኣብ ዓርከይ በቃ እንትና ክንገበረካ። ምስቲ ኤዲተር ከመይ ተሰሪሑ፣ እንታይ ዓይነት መስዋእትነት ተኸፊልዎ ትፈልጥ ኢኻ። እወ። ክንደይ፣ ክንደይ ገጽ ሰብ ተራእይዎ፣ ኣታ፣ ኣነ ኣታ፣ ከምዚ ኣይደልን። ስምዓኒ እሞ ሻ ኣብ ዓርከይ፣ ኣነ እንታይ ኢለካ ኣለኹ መሲልካ? ንስኻ ትብሎ ዘለኻ ትኽክል፣ ትኽክል እዩ። ተረዲእካ ድዩ? ግን ከኣስ በቃ ኖርማል እዩ። በቃ ምስቲ ኤዲተር ተሃሊስኩ ንዛረቦ እሞ፣ ተረዳእኒ፣ ቀልጢፍና እቲ ፋይል ኣሕሊፍና ካብኣ ተመሊሰን ሽረ ክኸይድ። እ? የለን። እንታይ ማለት የለን? ቢዚ ኮይና እቲ ኮምፒውተር ፎርማት ገይርዋ እዩ። በስመ ኣብ። ባዕ፣ ጽላእካ ወዲ፣ ያኽታ ኢና ክንገብር ዳ ሕዚ። እቲ መኪና ኣይትፈልጦን ዝመጽኻሉ ወይ ከዓ ንእሽተን 1% ክተስታውሶ ኣይትኽእል ንእሽተን። ኣንታ በቃ ምንም በቃ እታ ስራሕ ኣርእየኒ ኢልኒ፣ ተረዲኻኒ? እታ ስራሕ ኣርእየኒ ኢልኒ፣ ምስታ ላፕቶፕ እያ ነይራ። በቃ ኣርእየዮ። ዞሮ ዞሮ ፋይል ግዛዕ ምጻእ ገለ ኮፒ፣ ኧረ እንታይ ኢና ክንገብር ዳ ሕዚ ኣኽ። በቃ እሺ፣ ዋላ እሞ። ተኽእል እየ ሕዚ። ኣታ እንደገና ክንቀርጽ ግዛዕ ከምኡ፣ ኧረ ዘይመስል ነገር እየ ቃ ዝገበርና ጌርና እዛ ፍለሽ እዚኣ ኢና ክንረኽባ ዘለና። ኣንታ እሞ ካሊእ ኣማራጭ ኣበይ የለና። ኢና እሞ ፍለሽ ክንረኽቦ? ኣነስ ኣብ ሽረ ድየ ጥፊኤዮ፣ ኣኽሱም ድየ ጥፊኤዮ፣ ኣብ ታክሲ ድዩ? እንታይ እዩ ብንስ ክፈልጥ ይክእል? ከመይ ኢልካ ከም ፍለሽ ሰብ ኣበይ፣ ከመይ ኢልካ፣ ከመይ ጌርና ክንረኽቦ ንኽእል? በቃ ዘለትና ኣማራጺ ሓንቲ እያ ቃ። ደጊምና ቃ ንቕረጽ። ኣብ ዓርከይ ይኸውን እዩ። ክንደይ ግዜ ዳ ደጊምካ ቀሪጽካ እዩ? ሰለስተ ግዜ ተቐሪጹ እኮ እዩ ተደጋጊሙ እኮ፣ ብራዘር። ፋይል ተደምሲስና ክንደይ ነገር፣ ደጊመ ኣነ በቃ እዚ ነገር እዚ ክገብሮ ኣይክእልን። ኣታ ሓወይ ስምዓኒ። ዝግበር ጌርና ዝኽፈል መስዋእትነት ከፊልና እዛ ፍለሽ ክንረኽባን ክንረኽባን ኣለ። ኣንታ ብዓርከይ ቀሞ ደጊምካ ከም ምቕራጽካ ሊሞ መረጽ የብልና። ኣንታ ደጊሙ ክቕረጽ ከኣ ኣይኽእልን ትፈልጥ ኢኻ። እቲ ዓይነት መስዋእትነት ተኸፊልዎ ትፈልጥ ኢኻ። እዚ ኣነ ንዓኻ ክነግረካ ኣይክእልን። ዋ ተቐሪጹ ተደጊሙ መበል ሳልሳይ ግዜ። ወይ ካሳንቸስ። ዮኒ። ፒስ ኣውት። ሄዳ ኣብሮ። ደሕና ዶ? ሄዳ። ሰላም። ሞኸ ሄዳ ከም ታወዲ ሄዳ እንታይ ተፈጢሩ ድዩ? እንታይ ችግር ድዩ? ኣሳይ ንዓርከይ ሽረ ሓቂ ከይድ ነይረ ነቲ ናይ ቢልና ጉዳይ። እዎ። ምስቱ ኢንተርቴንመንት ግዛዕ ኣዋጊዕና ገለ እንዳተመለስኩ ኣብ መኪና ድየ ወላ ኣብ ታክሲ ድየ ኣብ ምንታይ የጥፍእ ኣይፈልጥን። ተረዲኣን? እንታይ ጠፊኣ? ካብኡ ግን ዝፍለሽ ናይ ቢልዮናት ጠፊኡኒ። እንታይ ሞ ችግር ነው? ኤዲት የለውም እንዴ? ኤዲት ዝገበር የብሎም ድዩ? ተሱ እንዴት እናደካ ደኣ ፋይልስ ምስ ኤዲተር እያ የለን። ኤዲተር ኤዲተር ጉዳየስ ወዲኤ እየ በቃ። ኤዲት ተገይሩ ተወዲኡ ናብ ኢደይ ሂቦምንስ ተረዳዲእናስ ኮምፒውተር ቢዚ ኮይና እዩ ተደምስሱ። ኮምፒውተር ቢዚ ስለ ዝኾነ ፎርማት ገይሮም እንታይ እዩ ሞ ዝሕዚ? ኣታ ወደይ ነጋጣሚ ዝሓዝዎ ፋይል ተሃልይዎም ግዛዕ ገለ ናብ ኤዲተር ትምፅእ በቃ ኤዲተር ይምልከቶ ነው እዚ ጉዳይ እዚ። ፍለሽ ክትርከብ ትኽእል ተኾይና ናብ ፍለሽ ኢና ዋ ኦዲየንስ ተኽእል እዩ። እንደገና እስካብ ንቐርፅ ዲና ንኦዲየንስ ክፅበየና? ኣንታ ኖርማል እኮ እዩ። ሓንቲ መግለፂ ምሃብ እያ። ካብኡ ኸዓስ ንሄርሜላ ክነዛረቦም እቲ ክሊፕ ደጊምና ንቐርፆ። ማርያም። ስማዕ እንዶ። እንታይ ዓይነት መስዋእትነት እያ ከፊላ ሄርሜላ? ክንደይ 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 ድያ ከርተት ኢላ? ደሞዝ ተኸፊላ ኣይኮነትን እኮ ሞዴል ኮይና ሰሪሓ። ኣብ ጎኒ ኮይና ክንዲ ዝሓገዘትን ነሽኻ ሕዚ ዝኸርተት ከብላ። ኣንታ ሙሽታይ ትዝንን። ኣጥፊኻ ኢኻ ካብ ስርናይ ሓቂ ትፍለሽ? ፍለሽ ደኣ ኣነ ጠፊኡኒ እሞ ፍለሽ ክጠፍአኒ ይኽእል እዩ። የብልካ ድዩ? ኣንታ ታንካ ከመይ ዝበለ ፋይል ሰብ ኣብ ጁባ ሓይዝካ ትኸድ? ቀዳማይ ነገር ፒስ ሓይዝካ ትኸድ። ኣንታ ምስ ፒስ እኮ እዩ ነይሩ ኣንታ ብራዘር። ብዘይ ፒስ ደኣ ከመይ ገይረ ፍለሽ ደኣ ይሕዛ? ካብኡ ግን ስኢነዮ፣ ካብዚ ቦርሳ ስኢነዮ፣ ኣብ ታክሲ ደዊቐዮ። ኣብ ምንታይ ችግር ነይካ ወይ ካብዛ እዚኣ ትገብር ነበርካ ነደግ እዚ ክንደይ ከርተት ዝበለሉስ እኮ። ኣታ እሞ ስምዑኒ እንዲ ሕዚ ሕዚ ናብ መፍትሒ እንደ ንጉየ እታ ዘድትና ኣማራፂስ ደጊምካ ምቕራፅ እያ እምበር ሽታይ ንኽንብል ሽታይ ታይ ደኣ ካሊእ መፍትሒ ታይ እኒና ሞሽ ፍለሽስ ደጊምና ክንረክብ ዘይመስል። ንእሽተን ቢያንስ ክተስታውስ ሞክር። ኣታ ዝከኣለካ ተኾይኑ ንእሽተን ቢያንስ ንእሽተን በቃ። ኣታ ብዓርከይ ብዙሕ ሞኪረ እየ። ኖ ብራዘር ክተስታውስ ሞክር በቃ። ኣታ ካሊእ መማረፂ የብልናን። ስምዓኒ ወይን ዓርከይ ዘለና ኣማራፂ ምዝጋብ እንድያ ደጊምና መቕረፃ እኮ የለ እንታይ ለይድያን። በቃ እሞ እንታይ እሞ እንታይ ደኣ መፍትሒ ተዘይሃልዩ ምግበር ኣይከኣልን። በቃ ምቕራፅ እምበር እንታይ። ኖርማል በቃ እንደምንም ኢልና ሰዊና ሰብ ሰሙን ክልተ ሰሙን ንስቃ ቀረፃ ወዲና ገለ ኤዲተር ኤዲት ክንገብሮ ንኽእል ነገር ንገር። ቦይካ። እታ ኖርማል እንታይ ኣኾንካ ስኻ ድማ? ኧረ ብማርያም ይደብርኩም። ኣታ ብዓርኪ ቢያንስ ተመሪቑ እኮ እዩ። ሰብ ደይቀረፅካዮ እንታይ? ኧረ ቅድሚ ሕዚ ዘይተመበለ እዩ ኣቢልዎ ነይሩ። ሕዚ ኸዓስ ቢያንስ ተመሪቑ እዩ። ተረዳእና። ዋ፣ ክንደይ ነገር ገጽ የርኢ ሕዚ ንኽሰርሖ ዋ። ኣታ ብዓርኪ ተረዲ። ኣኽሱምን መቐለን እኮ እዩ ተቐሪጹ። እንደገና መቐለ ከይደ ድየ ክቐርጽ ሕዚ? ኖርማል እንታይ ሞ ችግር ነይርዎ? ኣታ ኖርማል እዩ። እቲ ዘድሊ ነገር ስፖንሰር ተኾይኑ ስፖንሰር ክንሓትት፣ እቲ ዘድሊ ነገር ኩሉ ክንገብረልካ። ኧረ ብማርያም በቃ። ኣንታ ንክሊፕ ምቕራጽ ዝሓተካ ብል? ዋ። ኖርማል እዩ። ሰንዶ ክላ እንታይ ዘይ ሓደ ሓሙሽተ መዓልቲ። ኧረ ፈጣሪ። ኣንታ ዓብ ዓሊ መፍትሒ ዘይብልና በቃ ደጊምካ ካብ ምቕራጽ ካሊእ መፍትሒ ጠፊእካ ሓቂ ፋይ ደጊምካ ቀሪጽካዮ። ቅድሚ ክልተ ግዜ ሓቂ ደጊምካዮ። ሕዚ እንታይ ሳልሳይ ንምድጋም እንታይ ጸገም እኒኦ? ንሱ ካሊእ መማረፂ እንታይ እኒና? ዓርስኻ መረጋግዕ። ፍለሽ ሰብ ኢልና ዲልና ክንረኽቦ ንኽእል። ኣብ ኲናት ዘይወዓለ በሊሕ ድዮም ዝብልዎ? መዓት ገጽ ሰብ ርእየ ኣብ ሕክምና ኮይነ እኮ ይሰርሑ እየ ብራዘር። ዋ ብናተይ ገንዘብ ኣይኮነን ተሰሪሑ፣ ብጣዕሚ ብዙሓት ኣሕዋተይ ሓጊዞምኒ እዩ ተሰሪሑ ብራዘር። መን እዩ ሕዚ ወጪ ክሽፍነልካ ኸ? ብዙሕ ነገር ሰብ እንደገና መን ኢኻ ክተምጽእ? ካሜራማን ካብ ኣኽሱም ኢና ሒዝና ንመቐለ ከይድና እኮ። ሕሰቡ እንዶ ርእሲ እንዲ ኣለኹም። እሺ፣ እሺ። በቃ ከም ተራ ነገርስ በቃ። እሱ መፍትሒ፣ መፍትሒ ይኽብል። እሺ። ጠፊኣ እኮ፣ ተጠፊኣ እንታይ ትግበር? ኣይ፣ እሞ ተጠፊኣ መቸም ፍጠር ኣይትብለን። ፈጣሪ መቸም ይኮነ፣ ካበይ ከምጽኣ፣ ተጠፊኣ፣ ተጠፊኣ። ዞሮ ንስኻ እታ ኣቢልካ ኣስታውሳ። እንታ ወዲ ኣነስ ብምንም ከስታውስ ይኽእል ነቃ። ገዛ ሞኪረያ ክንደይ ደልየዮ። ዋ፣ ንግሆ እኮ ኢና ተቋጺርና ኣንታ ነይሩ። ደጊምካ ብሱር፣ ሕዚ እውንማ ደጊመ ክቐርጽ እየ ተትብል። ኦ፣ ሄርሜላ ንሸይ ትብል። እሞ እንታይ፣ እሞ ቃ እንታይ ኢና፣ እሞ ተሓወይኒ ሄርሜላ ክነዛረብ ኢና። ተዘይኮይኑ ደኣ በቃ እንታይ ካሊእ ጓል ምቕያር እኮ እዩ። ሞዴላት እኮ ብዙሓት እኮ እዮም ዝዓዲ። እዚ ኩሉ መስዋእትነት ከፊላስ ትቕይራ። ዋ፣ ኣንታ ሓወይ ትጥይቓ ሓቀይ፣ ከምዚኣ ችግር ኣጋጢማት እንትላ። እሞ እንታይ ትካል እኒኦ ኣንዳ ክላባ። ኧረ ብማርያምኩም በቃ ይደብርኩም፣ እሸን ርእሲ ይሃለኹም። ኣንታ ይርደእኒ እኮ እዩ፣ እታ ቆልዓ ፖስት ወረጫት ኮይን ትኽእል እያ ገለ። ንሳ ከመይ ንስኹም ጌርኩም ምሕሰዋ ሳ? ሕሰው እንደ ንእሽተን። ኧረ ብማርያም ይድብር እዩ በቃ። ኣታ ሓወይ፣ ሙሽ ምስ ዘለዎ ኢልካ ተሓሶሶ ተሃሊካ ንገረና። ኣነ ፋይል ኮፒ ገበርኩ። ከመይ ገይረ ኣነ ፋይልስ ከመይ ገይረ? ዶክተር እንታይ መዓልቲ እዩ ከፅለአካ ኣብ ስሩ? ባዕ። ሄሎ። ባዕሉ ከይኸድ ነበረ ቀደም ወዲ ብስሩ ኣነ። ብራዘር፣ ደህና ነኻ? ኣለና ዝዓርከይ፣ ሰላም ድዩ? እዚ ፋይል ይህሉ ዶ ወደይ? እዚ ፋይል ናይ ብሌነይ ፋይል። በጃኻ ጠፊእና እዩ ትጨነቐልና ተገደሰልና ኣሎ። በቃ ኣይ ኖ ኖ ሲልኻ ዝኾነ ነገር ስለ እንደለኹ እየ ነይረ። ዝሓዝካዮ ቪድዮ ታሊካስ ገለ በሉ። ቀመርሓሽ ዛሬ። እሺ። እንታይ ኢልካ? በስመ ኣብ፣ እንታይ ኢና ንገብር? እንታይ ኢልካ? ኖርማሊ እንታይ ተጨኒቃ ትኮስ? ክንደይ ሰብ ካይመውት ኣለስ ኣይኮነን ደርፊ ጠፊኡልካ ኸይዱ። በቃ ኖርማሊ እካ ደጊምካ ቅረጾ ኣቤል። እንታይ እሞ ዝድንን ኢካ? ስምዓኒ እሞ። ምድናነት መፍትሒ ኣይኮነን። በቃ ንዓ ኺድና ነዛርባ። ሰንብት ኢለ ካብ ካሊእ ጓል ይቕረጽ። ኣንታ ኣነ እኮ ኣነ እየ እኮ። ኣነ እኮ ምእንቲ ኣነ ዋጋ ተዝኸፍል፣ ምእንቲ ኣነ ደጊመ ቀረጻ ተዝኣቱ እኮ ኖርማል እኮ። ብራዘር፣ ምእንቲ ኣነ ንዓይ ነቲ ስራሕ እሱ ኢሎም መስዋእቲ ዝኸፈሉ ሰባት ከ እንታይ ትገብሮም? ዋይ ዋይ፣ እሞ ሽግር ኣጋጢሙና እንታ ብራዘር። ሓደ ግዜ እኮ ኣጋጢሙ እኮ። ክላ። ሓደ ግዜ ኣይ፣ ኣጋጢሙ። ኮኔካ ስምዓኒ እንዶ፣ ኮኔካስ ንዓይ ከጸርጠ ተደሊኻ እምበር። ስምዓኒ እንዶ፣ ቅድሚ ሕዚ እኮ ፋይል ጠፊእካ፣ ግን ሕዚ ኣነ ስለ ዘጥፋእኩልካ በየትካ ዕግርግር ኢልካ። እንታይ ደኣ ንዖም እሺ ከምዚ ትደሎ? ንሶም እኮ ንዖም ዝዛረብካዮም ትኾንካ ደኣ፣ እሺ ከማይካስ ዘይትናደደሎም ንዖም። ወይስ ንሕና ስለ ዝቐረብናካ ወይ ክንሰርሐልካ ክሕግዘካ ኢለስ ሽረ ክንዲ ዝኸድኩ ድዩ? ዝኾነ ሰብ ኣታ ከርደካ ስምዐኒ። ኩሉ ግዜማ ንዓኻ እውን ክነግረካ ስምዐኒ። እሺ። ዓብዪ ሰብ ኢኻ፣ እዚ ኣይጠፍአካን፣ እዚ ኣይጠፍአካን ብራዘር። ኩሉ ግዜ ምእንተ ንስኻ መስዋእቲ ዝኸፈለ፣ ምእንተ ንስኻ ዋጋ ዝኸፈለ ሰብ፣ እታ ዋጋ ንሳ ዋላ ዘይመለስካሉ፣ ግን ጽቡቕ ነገር ክተርእዮ እኒኤካ። ኣብ ጽቡቕ ነገር በጺሕካ ክተርእዮ እኒኤካ። ኣንታስ ሕዚ እንደገና እቲ ነገር እሱ ንምስራሕ ብጣዕሚ፣ ብጣዕሚ እዩ ከቢድ በቃ። ስምዓኒ እሞ ምንም ነገር ክትገልጸልካ ስምዓኒ እሞ ኣይክእልን። በይንኻ ክዛረብ። ካልኣይ መጀመርያ ተፈርምትካ ዶ? ተደጊምካ ዶ? ንዕኦም ደኣ ሚቀጸጸ ዘይተደሎም። እንታይ ንዓይ ተስፋ እያ ትለኒ? ናቱ ይምልከተካ እሞ ብራዘር። ጠፊእኒ በቃ ብራዘር፣ ጠፊእኒ። እሺ ተኸለከ፣ ጠፊእኒ። ጠፊእኒ ደጊምካ ቅረጾ ዝከኣል ነገር ኩሉ ክገብር። ተረዲካ? ወጪ ተኾይኑ በቃ እንደምንም ኢለ ወጪ ኸኣ ንኽሽፍነልካ። እሞ እሺ ልዕሊ እዚኣስ እንታይ ይኣኽለካ? ሰብ በቃ ይጠፍኦ፣ በቃ ኣጋጣሚ እኮ እዩ እዚ። ዋ፣ እንታይ ዝመስል፣ ዋ፣ መዓስ ሰዓት ክንደይ ችግርና ኣጋጣሚ፣ ክንደይ ደርፊ ይፀፍእ፣ ክንደይ ይስረቕ እንዲ። እንታይ እዩ? ኣንታ ኣነ እየ፣ ምእንቲ ኣነ ዋጋ ዝኸፈሉ ሰባት ከ እንታይ ክትገብረሎም ትኽእል? ባዕሎም ይፈልጡ፣ እንታይ ርኢኻ? ባዕሎም ይፈልጡ። ኧረ ይበሃልን ዋ። ስኸ ለካ ልዕሊ እስኻ ካብ ባዕልኻ ትፈልጥ ክትበሃል ትኽእል ብኸምዚማ። ግን ንዓኻ ዝሓገዝኩ ካብ ባዕልኻ ትፈልጥ ኣለኻ። ባይ፣ እዚ ሓገዝ እዩ። ኣብ ሓገዝካ ከዓ ችግር ኣጋጢሙና። እሞ እንታይ ክገብር ደኣ ተኸዋጢ ኢለ ከዳኣ ንሽረ። ቦይካ ሓንቲ ስራሕ እኮ ይህበካ። ቀላል እዚኣ ተራ ነገር እኮ እያ። እሞ እሺ ተጋግየ እሺ በቃ ኣጠፊእካ። ከም ናትካ ጌርካ ትርኢ ኣይግበአካ ነይሩ በቃ። እቲ ኣነ ከም ናተይ ዘይረኣኽዎ ግዜ ዓምዚ ኣይኮን። ኣነስ ካሊእ ሰብ ተዝጠፍኣ ነይረስ ከምዚ ኢልካ ስኸስ ይትዛረብ በቃ ንድገም ኢኻ ትብል ነርካ ይፈልጠካ እዩ። ቀዳማይ ጠፊእካ ደጊምካዮ፣ ደጊምካዮ ሕዚ እኮ ተመረቕ እኮ እዩ። ቢያንስ ኣዴኻ ሓጒስካ መዓት ሰብ ጽቡቕ ናትካ ርእዩ ስራሕ እኮ ቢያንስ ሰብ እኮ መዓት ሰብ ከርእይዎ እኮ። መዓት ሰብስ ከመይ ዓይነት ስራሕ ምዃኑ ትርእይልካ እዩ፣ መስኪሩልካ እዩ። ተፍታ መድረኽ ዝነበረ ሰብስ ሓግዘኒ እንተትብሎስ ይሕግዘካ እዩ ብምሉእ ሰብ። ገጽ ሰብ ዝበሃል ትፈልጥ ዶ? ኣታ ሓወይ ስምዐኒ። ገጽ ሰብ ብጣዕሚ እኮ ይኸብድ። ኧረ ብማርያም። ምሽ ትኽክል እንታይ እንታይ ገበርትኒ ኣለኻ ሽንዕሽ? በቃ ብናተይ መንገዲ ክፈትሖ እየ ኩሉ። ምንም ነገር። ንዓማ ከፈልና። ኖርማል እዩ። ኣታ ሓወይ ንዓንዲ ክፈል። ከብለማ ማንም ከይነኸን ኣይ ላይ ደብረዘ። እሺ ተረጋጋ ፍራንክ እሺ። ፍራንክ ተረጋጋ። ዋይ ዋይ። በዛ ደርፊ እዚኣስ ንዓና ካሜራማን። ካሜራማን። ጌርካ ምጻእ። ጌርካ ምጻእ ከይተቋርጽ። ልቡ ሸቐልቀል እኮ ኢላ። ቆልዓ ሸጉርቲ መሲላ። ንሄርሜላ ከተኸል እየ። ሄርሜላ ኖርማል እዩ፣ ሓሪፍ ሰብ እያ፣ ትርደአልካ እያ። ከኻ ክሊፕካ እዩ፣ ያው ናይ ሎማዓንቲ ፕራንክና ፋሚሊ ዝመስል ነይሩ። ቀጻሊ ብዝሓሸ ስራሕ ክሳዕ ንራኸብ። ኣይዞን፣ ኣይዞን።